سلام كمي توعلو زخبركم تخطاتلتي مدبنا نلوم خا حربኛ جግና سوق بره ጻዕዳ منيو ኣብ ትሕቲ ዝብል ኣርእስቲ ንስተዳለወ ጽሑፍ ናባኹም ነብሎ ምክትታልኩም ንዕድም ዘይከበሉ ጻዕሳ ዓድ ዝራር ወደምብሳ ይገልያ እግራ ዝመልዓሳ ይገልያ ግንባራ ዝብስሳ حربኛ جግና سوق بره ጻዕዳ منيو ኣብ ጥሪ 1968 ናብ ሜዳ ዝተሰለፈ በርሀ ተኽለ ደስታ በርሀ ጻዕዳ ሓደ ካብቶም ሰውራ ኤርትራ ብሓፈሻ ህዝባዊ ሓይልታት ሓርነት ኤርትራ ጸኒሑ ህዝባዊ ግንባር ሓርነት ኤርትራ ዘፍረዮም ኣዝዮም በላሕትን ተባዓትን በኣብነት ዘመርሑን ተጋደልቲ እዩ። ኣብ 1970ታት ዝለዓለ ውዳበ ህዝባዊ ሓይልታት ብደረጃ በጠሎን ኣብ ዝነበረሉ በርሀ ጻዕዳ ኣዛዚ በጠሎን ሰለስተ ብምዃን ልዑል ዝና ዘትረፈ ሓደ ካብ ፍትዋትን ህቡባትን ወተሃደራውያን መራሕቲ ሰውራና እዩ። በጠሎኒ በርሀ ጻዕዳ ማለት በጠሎኒ ሰለስተ ኣብ ቀዳማይ መፋረቕ 1970ታት ኣብ ከበሳታት ኤርትራ ብእተካይዶ ዝነበረት ዝተፈላለየ ዓይነት ውግኣትን ትጎናጸፎ ዝነበረት ዓወታትን ዝና ዝነበራ በጠሎን እያ። እዛ በጠሎን እዚኣ በዚ መጽያኸ የተባሃለት ነቲ ኣብ ሃብረን ቀቓ ዝነበረ معسكر ጸላይ بقطر هجيما ስለ ዝተቋጻጸረትን ኣብ ዝተፈላለየ ድብያታት ዕውት ስራሕ ተካይድ ስለ ዝነበረትን ዝናኣ ሰማይ ዓሪጉ ነበረ። ብፍላይ በርሀ ጻዕዳ ትብል ስም ኣብ ህዝቢ ይኹን ተጋደልቲ ልዑል ተፈላጥነትን ተቐባልነትን ነበራ። ክንዮ እዚ ሓሊፉ ኣብ ውሽጢ ሰራዊት ጸላይ ከይተረፈ ልክዕ ከም እትሃታዊ ሓይሊ ኣዝያ ኣርዓሊት ስም ኮነት። ነታ በርሀ ጻዕዳ ትብል ስም ዝሰምዐ ሰብ ብፍላይ ድማ እታ ጻዕዳ ትብል ቃል ንሕብሪ ቆርበቱ ትውክል ስለ ትመስሎ ኩሉ ግዜ ምስ ትርኢቱ ትጋጮ ነበረት። ዓለሎ ኣስመራዓት ከምታቃሉ በርሀ ጻዕዳ ዕምባባ ዝመስል ጻዕዳ ሕብሪ ዘለዎ ቆማትን ምልኩዕን ሰብ ገይሩ ኣብ እምሩ ዝቆርጾ ውሑድ ኣይኮነም። በርሀ ጻዕዳ ግን በኣንጻሩ ሕፅር ዝበለ ጸግዳም ዱልዱልን ኣዝዩ ውፁእ ጸሊም ኮርዳድ ጸጉሪ ርእስን ዝነበሮ ተጋዳላይ እዩ። ቁምጣ ስረ ወዲዩ ካላሽን ተሓንጊጡ ክትሪኦን ከለኻ ኣዛዚ በጠሎን ዘይኮነስ ዱልዱል ተራ ተዋጋኣይ ክትብሎ የምሕረሉ። በርሀ ጻዕዳ ኣዝዩ ቁኑዕ ኣብ ውሽጡ ክፋእ ዘይብሉ ንጹህ ሰብ ብምንባሩ ብብፀቱ ኣዝዩ ፍትውን ክሳብ ሕጂ ብኽብሪ ዝዝከርን እዩ። እታ ጻዕዳ ትብል ምስ ስሙ ለጊባ ዝነበረት ቅጽል እምበኣር ንሕብሪ ቆርበቱ ዘይኮነስ ንቕንዕንኡን ንጹህንኡን ንምግላጽ ዝተዋሃቦታ እያ ነይራ። ኣብ መፋረቕ 1970ታት እቲ ገና ኣብ እግሪ ተኽሉ ዝነበረ ህዝባዊ ሓይልታት ብዓቕሚ ሰብን ንዋትን ዘይደልደለ ብተመክሮ ኩናት ገና ዘይበሰለ ብምንባሩ ኩሉ ምንቅስቓሳቱን ወተሃደራዊ ስርሒታቱን ኣብ ቅዲ ደባይ ኩናት ዝተመስረተ እዩ ነይሩ። ስለዚ መብዛሕትኡ መጥቃዕትታቱን ወተሃደራዊ ስርሒታቱን ሽሕ እኳ ኣብ ልዕሊ መግዛእታዊ ሓይሊ ኢትዮጵያ ክሳራታት ንምውራድ ይካየድ እንተነበረ ቀንዲ ዕላምኡ ግን ህላወ ህዝባዊ ሓይልታት ንህዝብና ንምብሳርን ንሰውራ ዘድሊ ወተሃደራዊ ንዋት ንምርካብን እዩ ነይሩ። ኣብ ከምዚ ኩነታት እንከሎ እዩ ድማ ህዝባዊ ሓይልታት ኣብ መስከረም 1975 ኣብ ልዕሊ እቲ ኣብ ናቕፋ ኣዒሙ ዝነበረ ብክቡር ዘብዐኛ ዝፍለጥ መግዛእታዊ ሓይሊ ፋልማይ መጥቃዕቲ ከካይድ ዝወጠነ ብሰንክቲ ስርዓት ኢትዮጵያ በቲ ኤርትራ መሬታ እምበር ህዝባ ኣየድልየናን ዝብል መሪሕ ፖሊሲኡ ኣብ ልዕሊ ህዝብና ዘውርዶ ዝነበረ ማዕለያ ዘይነበሮ ኢሰብኣዊ ግፍዕታትን ጭኮናን መንእሰይ ኤርትራ ብብዝሒ ናብ ሰውራ ይጽምበር እንተነበረ ህዝባዊ ሓይልታት ብፍላይ ኣብ ተተኮስቲ ኣዝዩ ድሩት ዓቕሚ እዩ ነይርዎ። ኣብዚ ቀዳማይ መጥቃዕቲ ናቕፋ ገለ ተጋደልቲ 40 ጥይት ኖቶ ጥራይ ገሊኦም ከዓ ካብ 150 ዘይሓልፍ ጥይት ካላሽን ዝዓጠቑ ነይሮም እዮም። ኣብ ርእሲ እዚ ነፍሲ ወከፎም 13 ቦምባታት ዝዓጠቑ ክልተ ብረት መድፍዕ 75 ሚሊ ሜትር ናብቲ መጥቃዕቲ እዚ ተበጊሱ። በዚ ኣጽዋርዝን ተተኮስትን ናቕፋ መሓስ ከም ዘይከኣል ህዝባዊ ሓይልታት ኣጸቢቑ ይፈልጥ ነይሩ እዩ። ስለዚ ቀንዲ ዕላማ ናይቲ መጥቃዕቲ ኣብ ናቕፋን ከባቢኣን ህላወ ህዝባዊ ሓይልታት ንምርግጋጽ በቲ ሓደ ንጸላኢ ምርዓድን ምርባሽን ድማ በቲ ካልእ ነበረ። ምክንያቱ
እቲ ኣብ ናቕፋ ዓሪዱ ዝነበረ 600 ዝበፅሕ ሓይሊ ጸላኢ ስራሓት ኣሜሪካ ዝኾና ከም M14 M1 M16 ካብ ደቀቕቲ ብረታት ክኸውን እንከሎ ካብ ዓበይቲ ብረታት ድማ መዳፍዕ 75 ሚሜ ረሻሻት ብራውን ውሃ ጠጣ ዝበሃል ማእከላይ ትርሺ ሞርታር 81 ሚሜ ሞርታር 60 ሚሜ 2 ኢንችን ዝኣመሰለ ኣጽዋር እዩ ናይ ጥይትን ቦምባን ጸገም ዝበሃል ኣይነበሮም ኣብ ርእሲኡ ደገፍ ናይተን ካብ ኣስመራ ዝብገሳ ስራሓት ኣሜሪካ ዝኾና F86 ዝዓይነተን ነፈርቲ ውግእ ኣቦቱ እዩ ነይሩ ከተማ ናቕፋን ከባቢያን እውን 360 ዲግሪ ብM3 M16 M14 ዝዓይነቶም ፈንጅታት ኣሜሪካ ተሓፂራ ዘይትስገር እሾኽ ኮይና ነበረት ስለዚ ህዝባዊ ሓይልታት ብ27 መስከረም 1975 ቀዳማይ መጥቃዕቲ ኣብ ልዕሊ ናቕፋ ክፍኑ እንከሎ ዕላምኡ ከምቲ ኣቐዲሙ ዝተገልጸ ነበረ سنحت عدا خرن نفعللك شكر لكم حريم مسكنتك ونات عالسراي مسلوتك أبلا خلاص مرا مسحنبتك ህዝባዊ ሓይልታት ልክዕ ኣብ ዓመቱ ብ27 መስከረም 1976 ካልኣይ መጥቃዕቲ ኣብ ልዕሊ ናቕፋ ከካይድ ምስ ወሰነ ኣብ ዓቕምታት ህዝባዊ ሓይልታትን ጸላእን ብዙሕ ሱርበተኻዊ ለውጢ ኣይመጸን ጸላኢ ነቲ ኣብ ናቕፋ ዓሪዱ ዝነበረ ሓይሉ ነፈርቲ ገይሩ 100 ተወሰኽቲ ኣየር ወለድ ደርቢሎም ነበረ ዘድልዮ ብረታት ተተኮስትን እውን ብተመሳሳሊ ኣገባብ ቀጻሊ ካብ ነፈርቲ ብጃንጥላታት የወርደሉ ነበረ ህዝባዊ ሓይልታት በቲ ኣብ ከበሳታት ዘካይዶ ዝነበረ ናይ ደባይ ስርሒታት ካብ ጸላኢ ቀስ ብቐስ ኣጽዋርና ሰለበ ይጉልብት ብምንባሩ ኣብዚ ካልኣይ መጥቃዕቲ ናቕፋ ተወሰኽቲ 3 ዶሽካ 275 ሚሜ መዳፍዕ ሓደ ሞርታር 82 ሚሜ ሓደ 81 ሚሜ ሞርታርን ሓደ ብራውን ኣሰለፈ ከምቲ ናይ ቀዳማይ መጥቃዕቲ ድማ ነዚ መጥቃዕቲ ዝውን እተን ኣብ ናቕፋ ዓሪደን ዝነበረ ኣጋር ሓይልታት ቦጠሎኒ 607 301 ከምኡውን ቦጠሎኒ 500 ቦጠሎኒ ከቢድ ብረት ከካይድኦ ተዳለዋ እቲ ኹናት ኣብ ዝጀመረሉ ኩሉ ተኽሲ ድድፍዓኻ ሒዝካ ማዕዶ ንማዕዶ ኮይንካ ዝቕጽል ዳ እምበር ዝሃጅም ሓይሊ ናይ ወገን ኣይነበረን ኣብ ከምዚ ኩነታት 2 F86 ዝዓይነተን ስራሓት ኣሜሪካ ዝኾና ናይ ውግእ ነፈርቲ ብምምጻእ ነቲ ናይቲ ዝወዓለ ኩናት ቀይሮ ኣብ ክንዲ ሰባት ምስ ነፈርቲ ኾነ 3 ዶሽካ ህዝባዊ ሓይልታት ኣንጻር 2 ነፈርቲ ውግእ ጸላይ ድሕሪ ነዊሕ ርብርብ ሓንቲ ካብተን ነፈርቲ ብዶሽካ ተወቂዓ ወደቐት ተጋደልቲ ሓጎሶም ምቁጽጻር ሰኣኑ ካልኣይ መጥቃዕቲ ናቕፋ ኸኣ ብኡ ተዛዘመ نعرم الثأري نعمة الثأري نعمة الثأري على لا لا على لا لا أسمر آتي خمسة ድሕርዚ ካልኣይ መጥቃዕቲ ህዝባዊ ሓይልታት ከምቲ ቅድሚ ዓመት ዝገበሮ ካብ ናቕፋ ኣይረሓቐን ቀወምቲ ድፍዓት ብምህናጽ ናብ ቀዋሚ ቅዲ ኩናት ተንቀሳቐሲ ቅዲ ኩናት ተሰጋገረ ቀስ ብቐስ ድማ ነታ ኣብ ከበባ ዘእተዋ ናቕፋ መሸንቆቓ እናጽበበላ ነቲ ኣብ ናቕፋ ዓሪዱ ዝነበረ ሓይሊ ጸላኢ እናተጸጉዖን ከደ ኣብ መስርሕ እዚ በቲ ድሩት ፍልጠትን ተመክሮን ኩናት ንናቕፋ ሓራ ንምግባር ብለይቲ ቀጻሊ ፈተነታት ተኻየዱ ሓይሊ ጸላኢ እውን ንናቕፋ ንምድሓን ብመሬትን ኣየርን ቀጻሊ ፈተነታት ተኻየደ ግን ክሰልጦ ኣይከኣለን ናቕፋ ኣብ ከበባ እንከላ 6 ኣዋርሕ ሓለፈ ግዜ ኣዝዩ ምምጣጡ ኣብ ተጋደልቲ ስምዒታት እናልዓለ ሕቶታት ከበጋግስ ክኢሉ እዩ ንናቕፋ እዛ ግዜ ዘይተዓወትናላ ጠንቂ እንታይ እዩ እቲ ዝግበር ንገብር ኣለና ናቕፋ ግን ኣይተቆጻጸርናያን ስለምንታይ ኣብ ግዜ ለይቲ ጥራይ ኣጥቂዕካ ናቕፋ ንምሓዝ ዝተገብረ ኩሉ ፈተነታት ኣይተዓወተን ስለዚ ናይ ቀትሪ መጥቃዕቲ ክንወስድ ኣማራጺ ዶ ኣይኮነን ዝወደቐ ይውደቕ ብቐትሪ ኣጥቂዕና ክንቆጻጸራ ዘይንፍትን ወይ ዝተፈለየ ዓይነት ኣጽዋር ኣምጺኻ ምጥቃም ከም ኣማራጺ ክርአ ኣይክእልን ዶ እቲ ብቐትሪ ጠኒንካ ምጥቃዕ ዝብል ርእይቶ መጀመርያ ብዙሕ ተቃውሞ እኳ ገጢሞ እንተነበረ ሕጂ ግን ኩሉ ተጋዳላይ ትእንኩ ኣማራጺ ምዃኑ ተቐበሎን ነብሱ ንመስዋዕቲ ድልው ገበረ ብዘይካ ብቐትሪ ጠኒንካ ምጥቃዕ ካልእ ኣማራጺ የለን እትብል ሓሳብ ድማ ብልሳን ኩሎም ተጋደልቲ ተዳመጸት وشاتو بزي عندي بيسامني كيا برخالي
واي برحاتي واي برحاتي واي برحاتي عدلالا ኣብ ከምዚ ህሞት ንሞራልቲ ንናቕፋ ኣኽቢብዋ ዝነበረ ተጋዳላይ ክብ ዘብል ዘረባታት ክስማዕ ጀመረ። እቲ ወረታት ካብ ከበሳ ዝመፀት ቦጠሎኒ ኣላ ዝብል ክኸውን እንከሎ ገሊኡ ዕላላት ቦጠሎኒ በርሀ ጻዕዳ እያ ቦጠሎኒ ሰለስተ እያ እናበለ ኣብ ኩሉ እቲ ንናቕፋ ኣኽቢብዋ ዝነበረ ተጋዳላይ ተባፅሐ። ስለዚ ምስ ምምፃእ ናይዛ ቦጠሎኒ እዚኣ ሓደ ለውጢ ክርአ ይኽእል እዩ ዝብል ትፅቢት ብመጠኑ ክቀላቐል ጀመረ። በአንጻር ናይዚ እዛ ቦጠሎኒ መፅያ ነዛ ከተማ እንተደኣ ተቋፃፂራታ ንሕና ከምዚ ሰነፍና እዩ ክቁፅር ካብ ከበሳ መፅያስ ከተበላሽወና ዝብል ስክፍታ ካብቶም ንሽዱሽተ ኣዋርሕ መመላእታ ንናቕፋ ገቲሮም ድዮም ጨቢጦም ሒዞማ ዝነበሩ ተጋደልቲ ሓደረ። ስለዚ ከዓ ምምፃእ ናይታ ቦጠሎኒ ደስ ከም ዘይበሎም ዘስምዕ ዘረባታትን ዕላላትን በጭቕ ይብሉ ነበሩ። ካብዛ ቦጠሎኒ እዚኣ መፅያ ንናቕፋ ትሕዛ ቀትሪ ኣጥቂዕና ዝኸፈልና ከፊልና መሓዛ ምስ ተመርፀ ዝብሉ ዘረባታት ኣብ ብዙሓት ተጋደልቲ ይስምዑ ነበሩ። እንተኾነ ነዚ ኣተሓሳስባን ስምዒታትን ዝቃወሙ እውን ነይሮም እዮም። አንታ እንታይ ኢኹም ትብሉ ዘለኹም? ዝሓዘ ይሓዛ እቲ ዘገድሰና ናቕፋ መሓዝ ጥራይ ብምባል ድማ ነቶም ምምፃእ ቦጠሎን ሰለስተ ዘይተዋሕጠሎም ተጋደልቲ ይገንሕዎም ነበሩ። በዚ ይኹን በቲ ቦጠሎን ሰለስተ መፅያስ ኣብ ደቡባዊ ምዕራብ ናቕፋ ኣዕረፈት። ኣብ ናቕፋ ዝነበራ ቦጠሎኒታት ከዓ ኣብ ድፍዕን ኮይነን ንጸላኢ ምክትታል ቀጸላ። ኣኮሎ ጉዛይ ሰፊዩ መስተውርሆት ስራየ ተቆንጥቱ ውደት ሰምሃደን ከረኺቡ መስተውርሆት 23 መጋቢት 1977 ኩለን ኣብ ከባቢ ናቕፋ ዝነበራ ኣሃዱታት ንመጥቃዕቲ ድልዋት ኮና። ልክዕ ሰዓት 10 ቅድሚ ቀትሪ ብነጎድጎዳዊ ድምፂ መዳፍዕ ቢተንን 75 ሚሜ ዝጀመረ ኩናት ብረታት ግሬኖቭ ብሬናት ንዋሕቲ ብረታትን ካላሽናትን ተኸቲሎም መሬት ብተኽሲ ኣጨነቕዋ። ጸላኢ ብግዲኡ ዝከኣሎ ግብረ መልሲ ክህብ ጀመረ። ኣብዚ ጽዕጽዕ ናይ ተኽሲ ኩነታት ኣጥቃዕቲ ሓይልታት ወገን ሽፋን ናይ ከበድቲ ብረታት ተጸበዩ ብጉያ ናብ ማዓስከር ጸላኢ ተጸጉዑ። ተኽስን ምንቅስቓስን እናገበሩ ኣብ ሓፂር ግዜ ዘዘሊሎም ኣብ ጉዳጉዲ ጸላኢ ተነቕቱ። ናይ ኢድ ብኢድ ውግእ ብምክያድ ከዓ ማዓስከር ደቡብ ካብ 20 ክሳብ 30 ደቓይቕ ኣብ ዘይሓልፍ ግዜ ተቋፃፀርዋ። ኣህዱታት ከቢድ ብረትን ከም ተደራቢ ዓቕሚ ተመዲበን ዝነበራ ሓይልታትን ኣብ ሓፂር ግዜ ኣብታ ዝተቋፃፀርዋ ማዓስከር ተጸንበሮም። ኣህዱታት ከቢድ ብረት ኣብዛ ቦታ ኮይነን ናብ ማዓስከር እንዳ ፖሊስ እንዳሓሰርን ኣሰጋጊረን ናብ ከባቢ እንዳማሞ ናይ እዚ ቦታ ጽዑቕን ዘይቋርፅን ናይ ተኽሲ ሓገዝ ከፈታ። ስለዚ እምበኣር ሓይልታት ወገን ዶሽካ ሞርታራት ብራውንን ካልኦት ዓይነት ኣጽዋራትን ተጠቂመን ንማዓስከራት ጸላኢ ሰሜንን ምብራቕን ብምድግዳግ ነቲ ኣብ ጎዳጉዲ ኮይኑ ዝከላኸል ዝነበረ ሓይሊ ጸላኢ ቅሳነት ከልኦኦ። ነታ ኣብ ድርኩኺት ሓርነት ዝነበረት ናቕፋ ንምሓዝ ኩሉ ተጋዳላይ በብዝጥዕሙ ይንቀሳቐስ ስለ ዝነበረ ኣስረስ ኢሳቅ ዝተባህለ ኣባል ከቢድ ብረት ዝሓሸ መታኸሲ ቦታ ንምርኣይ ናብ ከባቢ እንዳ ዓሊ ሒጎ ዝበሃል ቤት ጽሕፈት መምሕዳር ኣውራጃ ሳሕል ገጹ ተንቀሳቐሰ። ዝሓሸት ምዃና ኣብ ዝገመታ ቦታ ምስ በጽሐ ከዓ ቀልጢፉ ብረቱ ተኺሉ ተኽሲ ክጅምር ተብተብ እናበለ እንከሎ ብጻይ ኣብታ ዘለኻያ ቦታ ተኣለ ተሃራሚት እያ በሎ ኣብቲ ከባቢ ዝጸንሐ ተጋዳላይ በርሀ ጻዕዳ ኣባይ ተሃሪሙ ትሪኦ ኣለኻ ተሰኪሞሞ ይኸዱ ኣለዉ ወሰኸ ኣስረስ ርእሱ ብደንጎላ ከም ዝተሃርመ ብቕጽበት ፈዘዘ። በርሀ ጻዕዳ ተሃሪሙ በቲ ዝተናወፀ ኣእምርኡ ሓሰበ። መሪር ጓሂ ድማ ተሰምዖ። ንኺድ ዝብል ዘረባ ካብ ብጾቱ እኳ ካብቲ ዝጸንሖ ኩነታት እንተበራበሮ ምሕሳብ ግን ኣያቋረፀን። ውግእ ኣብ ምዝዛሙ እዩ ነይሩ። ማዓስከር ደቡብ ሙሉእ ብምሉእ ኣብ ትሕቲ ቁፅፅር ኣትያ። ማዓስከር እንዳ ፖሊስ ዝተረፋ ኣይነበራን። እቶም ኣብዛ ማዓስከር እዚኣ ዓስኪሮም ዝነበሩ ወተሃደራት ጸላኢ ዝበዝሑ ክማርኹ እንከለዉ 11 ወተሃደራት ድማ ካብታ ማዓስከር ናብ እንዳማሞ ሃዲሞም ሰገሩ። ማዓስከራት ሰሜንን ምብራቕን እውን ትንፋስ ኣይነበረንን። ተኽሲ ፈጺሙ እንዳተዳኸመ እዩ ከይዱ። ጸላኢ ነብሱ ዘድሕነሉ መንገዲ ምንዳይ እምበር ካልእ ምርጫ ኣይነበሮም። ኣብ ከምዚ ዝበለ ሓርነት ናቕፋ ናይ ደቓይቕ ሕቶ ኣብ ዝተረፈሉ ውዱእ ኩነታት ሓርበኛ ተጋዳላይ በርሀ ጻዕዳ ምስ ውኡ ተጣዒስካ ዘይምለስ ኣዝዩ
ኣሰንባዲ ነበረ ዘለዓለማዊ ክብርን መጎስን ሰማዕታትና ምንጪ ኮሎኔል ኣስረስ ኢሳቅ ዝኸበርኩም ተኸታተልቲ መደብና እዚ ካብ ናሽናል ኢንትረስት ዝብል ናይ ማሕበራዊ መራኸቢታት ዝተወስደ ጽሑፍ እዩ ስለምክታልኩም ነመስግን ብሩኽ ምሸት عللو أسمر آتي الخمسة قالوا أسمر آتي الخمسة قالوا عللو أسمر آتي الخمسة قالوا والجنبساك مسكر كذا يذكر وتحسام أبقل بالبرخات حاحسا ازداد المسد ماسيسا أنت ود حرقة ولاد نبري قطع دينا بركان تسمعني بيدك عقد الكاب قدري لازم كيون حرنة نحر النصاري نعمتها ساري نعمتها ساري عللو أسمر آتي الخمسة قالوا عللو أسمر آتي الخمسة قالوا أسمر آتي الخمسة عللو أسمر آتي